ከም ዝዓቢ ኣየጠራጥርን። እዚ ምስ ዘይከውን ግን እቲ ውጽኢት እውን በንጻሩ እዩ። ጥዕነአን ኣብ ምሕላው ግን ኩነታተንን ቁጽረንን ብልክዕ ምፍላጥ መሰረታዊ እዩ። ስለ ዝኾነ ኣብ ዞባ ጋሽ ባርካ ቆጸራ ጥሪት ንምክያድ ዝሕግዝ ዓውደ ዘተ ተኻይዱ ኣሎ። ወኪል ኤሪና ኣካል መብራህቱን ዘዳለዎ ጸብጻብ ኤልሳ ተስፋማርያም ከተቕርቦ እያ። ኣብ ዞባ ጋሽ ባርካ ዝርከባ ኩለን ዓይነት ጥሪት ብግቡእ ስነ ፍልጠታውን ኣገባብ ተቖጺረን ኣብ 2014 ኣብ ጥሪትን ምህርተንን ዘተኮሩ ንጥፈታት ንምክያድ ዝሕግዝ ዓውደ ዘተ ኣብ ከተማ ባረንቱ ተቓኒዑ። ኣብቲ ክኢላታት ሕርሻን ኣመሓደርቲ ንኡስ ዞባታትን ዝተሳተፍዎ ዓውደ ዘተ፣ ኣብቲ ዞባ ብደረጃ ሃገር ብብዝሒ ኣብ ቀዳማይ ደረጃ ዝስራዓ ጥሪት ከም ዘለዋ ዝፍለጥ ይኹን እምበር፣ ልክዕ ቁጽረንን ዓይነተንን ግን ብጭቡጥ ስለ ዘይፍለጥ፣ ንኣድማዕነት ዝሕንጸጹ መደባት ብኣሉታ ክጸሉ ምጽንሑ፣ ነዚ ንምእራም ድማ ኣብ ቀረባ ኣዋርሕ ሰፊሕ ናይ ቆጸራ መደብ ክካየድ ምዃኑ ተሓቢሩ። ኣብ ምምሕዳር ዞባ ጋሽ ባርካ ዋና ዳይሬክተር ክፍሊ መሬትን ሕርሻን ኣቶ ባህታ ቴድሮስ ኣብ ዝሃቦ መብርሂ፣ ብዝሒ ጥሪት ብልክዕ ምፍላጥ ዘድሊ መድሃኒት ንምቕራብ፣ እኹልን ዘተኣማምንን መጋህጫን ዓይኒ ማያትን ንምውዳድ፣ ዘድሊ መመስርሒ ውጽኢት ጸባን ስጋን ንምድላው፣ ከምኡውን ዘቤታውን ኣህጉራውን ዕዳጋታት ጠለባት ንምግምጋም ከም ዝሕግዝ ብምብራህ፣ ነቲ ኣብ ዞባ ጋሽ ባርካ ክካየድ ተወጢኑ ዘሎ መስርሕ ቆጸራ ጥሪት ብጽፈት ንምትግባር፣ ህዝብን ኣካላት ምምሕዳርን ምስ ክኢላታት ሕርሻ ተዋሂዶም ክሰርሑ ኣዘኻኺሩ። ቆጸራ ጥሪት ካብ መደባት ስራሕ ናይዚ ዓመት እዚ ምዃኑ ዝሓበረ ኣመሓዳሪ ዞባ ጋሽ ባርካ ኣቶ መሓመድ ሓምድ ብወገኑ፣ እቲ መስርሕ ብዓወት ንኽዛዘም ዘድሊ ምድላዋት ከም እተጻፈፈ ገሊጹ። ተሳተፍቲ ብግዲኦም፣ ተራ ወነንቲ ጥሪት ኣብ ምዕዋት ናይቲ መደብ ወሳኒ ስለ ዝኾነ፣ እቲ መደብ ንትግባረ ቅድሚ ምብጋሱ፣ ንሓረስቶትን ወነንቲ ጥሪትን እኹል ሓበሬታ ክወሃብን ጎስጓስ ክካየደሎምን ተላብዮም። ኣብ ዝተፈላለየ ከባቢታት ከተማ ኣስመራ ተባላሽዮም ንምንቅስቓስ ተሽከርከርቲ ይኹን ኣጋር ከጸግሙ ዝጸንሑ ጎደናታት፣ ምምሕዳር ዞባ ማእከል ምስ ሃገራውያን ኩባንያታት ብምትሕብባር ንምጽጋኑ ተበግሶ ወሲዱ ክሰርሓሉ ዝጸንሐ ስራሕ እዩ። በዚ መሰረት፣ ኣብ ማእከል ከተማ፣ ከባቢ መርካቶ፣ ኣብ መስመር ቪላጆ ዓዲ ሰጉዶ፣ ከምኡውን ከባቢ ሓይሊ ኣየርን ሰምበልን ዝርከብ መስመራት ክጽገን ጸኒሑ። ኣብ ንኡስ ዞባ ሰምበል ንዝተጸገነ ጽርግያን ድልድልን ብዝምልከት ኣስቴር ገብራይን ዘዳለወቶ ጸብጻብ ፍሮኒ ፍጹም ከተቕርቦ እያ። ጎደናታት ከተማ ኣስመራ ንምጽጋንን ንምሕዳስን ብዝካየድ ዘሎ ስራሕ፣ ኣብ መስመር ደንበ ሰምበል ሰምበል ዝርከብ ንተሽከርከርትን ኣጋርን ኣጸጋሚ ኮይኑ ዝጸንሐ ጽርግያን ድልድልን ብዘመናዊ ኣገባብ ተጸጊኑ ኣገልግሎት ክህብ ጀሚሩ። ደጊም ስክፍታና ተቐንጢጡ እዩ ዝበሉ መራሕ መኪና ኣቶ ሃይለ ገብረእግዚኣብሄርን ነባሪ ዳዕሮ ቃውሎስ ኣቶ ዓብደልቃድር ሓጎስን፣ እቲ መስመር ብምብልሻዉ ኣብ እዋን ክራማት ማይ እናመልአ ኣብ ምንቅስቓሳቶም ጸገም ክፈጥር ምጽንሑ፣ ብሰንኪ እዚ ድማ ኣውቶቡሳትን ሚኒባሳትን ካብ ጽርግያ ወጻኢ ካልእ መገዲ ክኽተላ ይግደዳ ከም ዝነበራ ብምሕባር፣ ድሕሪ ምጽጋኑ ግን ኩሉ ናብ ንቡር ከም እተመልሰ ገሊጾም። ጭቃ ነይሩ፣ ባሊስትራ ንሰብር፣ ገለ ንሰብር፣ ኣብዚ ክንኣቱ ከለናሲ ሕማቕ እዩ ነይሩ። ሕጂ ግን ተሰሪሕልና ጽቡቕ ርኢና ኣለና ንሕና። ብጣዕሚ ኣሸጋርን ኣጸጋምን እዩ ነይሩ። በዚ ማይ ይመጽእ፣ በዚ ውሕጅ ገለ ዘዕቁር እዩ ነይሩ፣ እዚ ጉድጓድ እዩ ነይሩ እዚ። ሕጂ ሲ ኣብዚ መዓት ተሽከርከርትን ኣብዚ ክስታይ ሲ ጸገም እዩ ነይርወን ማለት እዩ። ኩለን ዋላ መካይን ዋላ ሰብ ብሽክለታ ኮኑ። ሕጂስ ከምዚ ክንሪኦ ከለና እዚ ብጣዕሚ፣ ብጣዕሚ ተዓርዩ፣ ተጸቢቑ ማለት እዩ። ጸቢቑ። ንሳቶም ኣስዒቦም፣ ምምሕዳር ዞባ ማእከል ንዝወሰዶ ተበግሶ ድሕሪ ምምስጋን፣ ተጀሚሩ ዘይተወደአ ጽርግያታት ቤት መኻእ፣ ዓዲ ሰጉዶ፣ ገዛ ባንዳን ኣኽርያን ክዛዘም ኣዘኻኺሮም። እቲ ድልድል ቅልጡፍ ፍታሕ ክግበረሉ ዘዘኻኽር ሓበሬታ፣ ኣብ ዝሓለፈ ክራማት ብመራኸቢ ብዙሃን ተቓሊሑ ምንባሩ ዝዘከሩ ኣቶ ስዩም ተኽለሚካኤልን ኣቶ መንግስተኣብ ዑቕባሚካኤልን፣ ዝምልከቶ ኣካል ቅልጡፍ ግብራዊ ምላሽ ምሃቡ ዘለዎም ኣድናቖት ብምግላጽ፣ እቲ ናይ ጽገና ስራሕ ክቕጽል ተላብዮም። እዚ ቦታ ሲ ውሕጅን ገለመለን እዩ ዝሓልፎ ነይሩ። መኻይን ንመኻይን ኣሸጋሪ እዩ ነይሩ። ሕጂ ግን ኩሉ ተኣልዩ ብሓድሽ ኣሰራርሓ፣ ብዘመናዊ ኣሰራርሓ ተሰሪሑ ኣሎ እዚ ጽርግያ። ህዝቢ እውን በዚ ጽርግያ እዚ ዓጊቡ እዩ። መካይን ካብ ጎማ ምብልሻው፣ ካብ ባሊስትራ ምስባር፣ ካብ ብዙሕ ሽግራት፣ ምስዚ ናይ ሕጂ ዘሎ መላወጫ ኣጸጋሚ ሲ ካብኡ ክድሕን እዩ ዝብል ሓሳብ እዩ ዘለና ኣነ። ኣመሓዳሪት ንኡስ ዞባ ሰምበል ወይዘሮ ስቶም ሰይድ ዑመር ድማ፣ ምብልሻው ጽርግያ ኣብ ኣገልግሎት መጓዓዝያ ዝፈጥሮ ጸገም ቀሊል ከም ዘይኮነ ብምግላጽ፣ ምጽጋን ድልድልን ጽርግያን ሰምበል ነዚ ዝቐርፍን ንህይወት ናይቲ ከባቢ ብእወታ ዝጸሉን ከም ዝኾነ ገሊጻ። ዜና ተቋሪጹ ጸኒሑ ክቕጽል እዩ። ቁጠባዊ ጉዳያት ህግደፍ ኣብ ትሕቲኡ ኣብ ዝመሓደራ ትካላት ንዝነጥፉ 243 ኣባላት መበል 20 ክሳብ 24 ዙርያታት ሃገራዊ ኣገልግሎት ብዓውድታት ሕሳብ፣ ሴክሬታርያል ሳይንስ፣ ዕድጊ፣ ምሕደራ ንብረት፣ ስነዳን መባእታዊ ኮምፒውተራትን ብ6 ኣዋርሕ ብምስልጣን ብ2 ሕዳር ብደረጃ ሰርቲፊኬት ኣመሪቑ። ኣብቲ ናይ ምምራቕ ስነ ስርዓት ሓላፊ ክፍሊ ምምሕዳራዊ ደገፍን ስርዓተ ሓበሬታን ቁጠባዊ ጉዳያት ህግደፍ ኣቶ ዘርኣብሩኽ ኣስፍሃ ኣብ ዘስምዖ ቃል፣ እቲ ዝተዋህበ ስልጠና ክልሰ ሓሳባውን ግብራውን ምንባሩ፣ ዕላምኡ ድማ ብቕዓት ሰራሕተኛታት ክብ ብምባል ኣድማዒ ስራሕ ንምዕማም ከም ዝኾነ ጠቒሱ፣ ብሚኒስትሪ ትምህርትን ዝተገበረሎም ደገፍ ኣመስጊኑ። ኣስዒቡ ኣቶ ዘርኣብሩኽ፣ ሰልጠንቲ ንዝቐሰምዎ ትምህርቲ ከም መበገሲ ወሲዶም ነብሶም ኣብ ምምዕባልን ኣበርክቶኦም ኣብ ምዕዛዝን ብዝለዓለ ክነጥፉ ትጽቢት ከም ዝግበረሎም ኣዘኻኺሩ። ወኪል ተምሃሮ ብግዲኡ፣ እቲ ስልጠና ኣብ ብቕዓት ስርሖም ሓጋዚ ምዃኑ ብምሕባር፣ ኣብ ግብሪ ብዘይተጓላብነት ከተግብርዎ ቅሩባት ምህላዎም ኣረጋጊጹ። ኣብ መወዳእታ፣ ኣብ ትምህርቶም ጸብለልታ ንዘርኣዩ ተመረቕቲ፣ ካብ ሓላፊ ምምሕዳር ቁጠባዊ ጉዳያት ህግደፍ ኣቶ ክፍላይ ገብረሚካኤል ሽልማት ተቐቢሎም። መደበር ጥዕና ከርመድ ንኡስ ዞባ ሓጋዝ ኣብ ርእሲ እቲ እትህቦ ኣገልግሎት ብእተካይዶ ጥዕናዊ ኣስተምህሮ፣ ኣብ ምውሓስ ጥዕናኦም ብሓፈሻ፣ ጥዕና ኣደታትን ህጻናትን ድማ ብፍላይ ዝምስገን ኣስተዋጽኦ ትገብር ከም ዘላ ነበርቲ ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ መንግስቲ ጥዕና ዜጋታት ንምሕላው ኣብ ርሑቕ ገጠራት ከይተረፈ ብዘዋድዶ ዘሎ ትካላት ጥዕና፣ ህዝቢ ካብ ዝተፈላለየ ሕማማት ብቐረባ ክፍወስን ረድኤት ክረክብን ከም ዝኸኣለ ጠቒሶም፣ ዝተሃንጸትሎም ትካል ጥዕና ካብ ብዙሕ ሃልኪ ከም ዘድሓነቶም ኣብሪሆም። ኣቶ ፍስሃ ሙሴ፣ ወይዘሮ ከዲጃ እድሪስን ኣቶ ኣድም ዓሊ ከራርን ሳላ ዝተኻየደ ጎስጓሳት መረዳእታ ሕብረተሰብ ኣብ ዘበናዊ ሕክምና እናዓበየ ከም ዝመጸ ጠቒሶም፣ ኮም ዝመርሖ ከባብያዊ ጽረት ዓቢ ውጽኢት ረኺቦምሉ ስለ ዘለዉ ብዝሰፍሐ ከም ዝቕጽልዎ ኣረጋጊጾም። ንሳቶም ወሲኾም፣ እታ ትካል ኣብ ማእከላይ ቦታ ተደኲና ንኹለን ከባቢታትን ዓድታትን ኣገልግሎት ትህብ ብምህላዋ፣ ንዝያዳ ምዕባለኣ ክሕሰብን ቀጽሪ መካበብያ ክግበረላን ከምኡ'ውን ተበላሽዩ ዘሎ መመንጨዊ ጸሓያዊ ጸዓት ክዕረ ጸዊዖም። ሓላፊ መደበር ጥዕና ከርመድ ነርስ ገብረሂወት ጸጋይ ብወገኑ፣ ምውሓስ ከባብያዊ ጽሬት፣ ምቁጽጻር ሕማማት፣ ምክልኻል ሕማም ዓሶ፣ ምክትታል ድሕነት ኣደን ህጻንን ካልእን ካብቲ ኣተኲሮም ዝዓይሉ ከም ዝኾነ ብምጥቃስ፣ ምውሳኽ ቁጽሪ ካብታ ትካል ዝመላለስን ዝሓርሳን ነብሰ ጾራት ንዝበርኽ ዘሎ ንቕሓት ዝምስክር ከም ዝኾነ ኣረዲኡ። መደበር ጥዕና ከርመድ ንከባቢታት ዓዲ ዑመር፣ ኸርመድ፣ ሸበቕ፣ ዓዲ ኣረይ፣ ዓዲ ሓማድ፣ ቃርዋት፣ ፈልሒቶ፣ ደንበ ዘራጼን፣ ጉልድሚት፣ ደንበ ዓዲ ጸጋይ፣ ደንበ ገብረስላሴ፣ ክፋል ንኡስ ዞባ ዒላ በርዕድ፣ ከምኡውን ካብ ዞባ ጋሽ ባርካ ንምምሕዳር ከባቢ ጉላ ኣገልግሎት ትህብ። ነበርቲ ምምሕዳር ከባቢ ዓዲ ሹማ ንኡስ ዞባ ጊንዳዕ ጉልበቶምን ገንዘቦምን ብምውህሃድ ካብ ቀንዲ መስመር ጋሕቴላይ ሽዕብ ናብ ዓዶም ዘእቱ 7 ኪሎ ሜተር ጽርግያ ብወፈራ ጸጊኖም። ኣመሓዳሪ እቲ ምምሕዳር ከባቢ ኣቶ ኣድም እድሪስ ኣብ ዝሃቦ ሓበሬታ፣ ነበርቲ ዘካየድዎ ወፈራ ኣካል ናይቲ ኣብ ኩሉ ኩርናዓት ሃገር ዝሰላሰል ዘሎ መደባት ልምዓት ምዃኑ ጠቒሱ፣ ነበርቲ ብሓፈሻ፣ ደቂ ኣንስትዮ ድማ ብፍላይ ንዘርእይዎ ዘለዉ ትግሃትን ተወፋይነትን ሞጊሱ። ኣካየዲ ስራሕ እቲ ምምሕዳር ከባቢ ኣቶ ሱሌማን መሓመድ ኖርን ካብ ነበርቲ ወይዘሮ ፋጥና ስዒድን ድማ፣ እቲ መስመር ጥጡሕ ስለ ዘይነበረ ኣብ ምንቅስቓስ ክጽገሙ ከም ዝጸንሑ ብምሕባር፣ ብዘሰላሰልዎ ዕማም ጸገሞም ከም እተፈትሐን ንቐጻሊ ኣብ ኩሉ ወፈራዊ ማእቶት ብዝሓየለ ክነጥፉ ምዃኖም ኣረጋጊጾም። ነበርቲ ምምሕዳር ከባቢ ዓዲ ሹማ ኣብ መወዳእታ ናይ መባእታን ማእከላይን ደረጃ ኣብያተ ትምህርቲ ብቐረባ ስለ ዝተዋደዳሎም፣ ደቆም ካብ ድኻምን ሃልክን ድሒኖም ትምህርቶም ብጽቡቕ ይከታተሉ ከም ዘለዉ ብምሕባር፣ ኣብቲ ምምሕዳር ከባቢ ዝረአ ዋሕዲ ማይ ዝፍትሓሉ ኩነታት ክፍጠር ተላብዮም። ኣብ ንኡስ ዞባ ጊንዳዕ እትርከብ ምምሕዳር ከባቢ ዓዲ ሹማ፣ ካብ ሓውሲ ከተማ ጋሕቴላይ ንሸነኽ ሰሜናዊ ምዕራብ 8 ኪሎ ሜተር ርሒቓ ዝተደኮነት ኮይና፣ ብሕርሻን መጓሰን ዝናበሩ ኣስታት 400 ስድራ ቤታት ኣለዉዋ።